ኣብ ወደባዊት ከተማ ባጽዕ ተደኲኑ ዝርከብ ኮሌጅ ስነ ፍልጠትን ቴክኖሎጂን ባሕሪ ብዝተፈላለየ ዓውድታት ክምህሮም ዝጸንሐ 122 ተምሃሮ ብ6 ሰነ ብዲግሪን ዲፕሎማን ኣመሪቖም። ኣብቲ ላዕለዎት ሰበ ስልጣን መንግስቲ፣ ቤተሰብ ተመረቕትን ዕዱማት ኣጋይሽን ዝተረኸብሉ ስነ ስርዓት፣ ሚኒስተር ሃብቲ ባሕሪ ኣቶ ተወልደ ቀላቲ ኣብ ዘስምዖ ቃል፣ ትምህርቲ ፍቕሪ ሃገር፣ ውልቃውን ሃገራውን ዕቤት፣ ከምኡ እውን ምስ ዓለም ዘራኽበና ቴክኖሎጂ ንቐስመሉ መንገዲ ስለ ዝኾነ፣ መንግስቲ ኤርትራ ነቲ ኣብ ውሱን ከባቢታት ጥራይ ተሓጺሩ ዝነበረ ኣገልግሎት ትምህርቲ ኣብ ኩሉ ከባቢታት ከም ዝዝርጋሕ ከም ዝገበረን ዝምስገን ውጽኢት ይርከቦ ከም ዘሎን ኣረዲኦም። ዘለናዮ እዋን ኣብ ልዕሊ መንእሰያት ስነ ኣእምራዊ ኲናት ዝካየደሉ መድረኽ ምዃኑ ጠቒሱ ድማ፣ ተመረቕቲ ህዝብን መንግስትን ንዘቕሰምዎም ፍልጠት ተጠቒሞም፣ ሽርሕታት ተጻባእቲ ብንቕሓት በዲሆም፣ ንድሕነትን ልምዓትን ህዝቦምን ሃገሮምን ክጽዕሩ ኣዘኻኺሩ። ዲን ናይቲ ኮሌጅ ዶክተር ዘካርያ ዓብደልከሪም ብወገኑ፣ ተመረቕቲ ብዓውድታት ሃብቲ ዓሳ፣ ሕርሻ ማይ፣ ባዮቴክኖሎጂን ምህንድስና ባሕርን ዝተማህሩ ኮይኖም፣ 74 ብዲግሪ፣ 48 ድማ ብዲፕሎማ ከም ዝኾኑ ጠቒሱ፣ 30 ሚእታዊት ካብ ተመረቕቲ ደቂ ኣንስትዮ ምዃነን፣ ነቲ እናበረኸ ዝመጽእ ዘሎ ተሳታፍነተን ዘጉልሕ ምዃኑ ብምብራህ፣ ኣብዚ ዓመት እዚ ኣብቲ ኮሌጅ 436 ተምሃሮ ብዝተፈላለየ ዓውድታት ይመሃሩ ከም ዘለዉ ሓቢሮም። ንብቕዓት ትምህርትን ተምሃሮን ክድርዕ ዓቢ ተስፋ ተነቢሩሉ ዘሎ ዲጂታላዊ ቤት ንባብ ቆይሙ ምህላዉ ዝገለጸ ዶክተር ዘካርያ፣ እቲ ኮሌጅ ብዓቕሙ ናይ ባሕሪ ምርምራት ከካይድ ጀሚሩ ከም ዘሎ ብምምልካት፣ ንዝበረኸ ውጽኢት ተወሰኽቲ መምሃሪ ናውቲ፣ ናይ ዓሳ መፋረዪ መሳርሒታት፣ መእከቢ ኣዳራሽን ካልእን ምውዳድ ኣገዳሲ ከም ዝኾነ ኣብሪሆም። መመረቕትኦም ንናይ መጻኢ ህይወቶም መንጠሪ ባይታ እምበር መወዳእታ ከም ዘይኮነ ዝጠቐሰ ወኪል ተመረቕቲ ብግዲኡ፣ ብሓያል ጻዕሪ ራኢ ህዝብን መንግስትን ንምትግባር ድልዋት ከም ዘለዉ ኣረጋጊጹ። ሎሚ ዓመት ንሻብዓይ ግዜኡ ዘመረቐ ኮሌጅ ስነ ፍልጠትን ቴክኖሎጂን ባሕሪ፣ ኣቐዲሙ 1024 ተምሃሮ ብዲግሪን ዲፕሎማን ከም ዘመረቐ ሰነዳቱ የመልክቱ። ኣብ 2005 ናብ ናይ ብርኪ ማሕበር ዝተለወጠ ሃገራዊ መድሕን ኮርፖሬሽን ኤርትራ ሎሚ 10ይ ዓመታዊ ኣኼብኡ ኣብ ሆቴል ኣስመራ ፓላስ ኣቃኒዑ ኣሎ። ምሉእ ትሕዝትኡ ያሲን ሳልሕ ተኸታቲልዎ ኣሎ። ገረመስቀል ገረዝግሄር ከቕርቦ እዩ። ሃገራዊ ኮርፖሬሽን መድሕን ኤርትራ፣ ኣባላት ወነንቲ ብርኪ፣ መሻርኽትን ዕዱማት ኣጋይሽን ኣብ ዝተረኽብሉ፣ ብ7 ሰነ 10ይ ዓመታዊ ኣኼብኡ ኣብ ሆቴል ኣስመራ ፓላስ ኣቃኒዑ። ኣቦ መንበር ቦርድ ዳይሬክተራት ዶክተር ግርማይ ኣብርሃም ኣብ ዘስምዖ ቃል፣ ተራ ብሕታዊ ጽላት ኣብ ቁጠባን ምዕባለ ሃገርን ክብ ንምባል፣ መንግስቲ ኤርትራ ኣብ 2005 ብዝወሰዶ ስጉምቲ፣ ሃገራዊ መድሕን ኮርፖሬሽን ኤርትራ ናብ ናይ ብርኪ ማሕበር ተቐይሩ፣ ፍረ ዓወት 10 ዓመት ዕድሚኡን ጻዕሩን ከብዕል ከም ዝበቕዐ ጠቒሱ፣ እቲ ቀንዲ ምኽንያት ናይዚ ዓወት እዚ፣ ንሕጊ ስርዓተ ንግዲ ብሕታዊ ክፋል ብሓፈሻ፣ ንሕጊ ማሕበር ብርኪ ድማ ብፍላይ ምምእዛዝ ከም ዝኾነ ገሊጹ። ዶክተር ግርማይ ቀጺሉ፣ ነቶም ንመጀመርታ ግዜ ኣብ ስሩዕ ሓፈሻዊ ዓመታዊ ኣኼባ ናይቲ ሃገራዊ ኮርፖሬሽን ዝካፈሉ ዘለዉ ነባራት ወነንቲ ብርክን ንፈለማ ግዜ ወነንቲ ብርኪ ንዝኾኑን ኣባላት፣ ከም ወትሩ ዕቱብነት ኣብ ዝያዳ ስራሕ ከርእዩ ኣዘኻኺሩ። ዋና ኣካያዲ ስራሕ ሃገራዊ ኮርፖሬሽን መድሕን ኤርትራ ኣቶ ዘርኡ ወልደሚካኤል ብወገኑ፣ ንሓፈሻዊ ንጥፈታት እቲ ኮርፖሬሽን ብዝምልከት ኣብ ዘቕረቦ ጸብጻብ፣ ኣብ 2013 ካብ ሓፈሻዊ መሸጣ ኣገልግሎት መድሕን 217 ሚልዮን ናቕፋ ኣታዊ ክገብር እንከሎ፣ ኣስታት 59 ሚልዮን ናቕፋ መኽሰብ ብምምዝጋቡ፣ ንወነንቲ ብርኪ ኣስታት 53 ሚልዮን ናቕፋ ከም መቓርሕ ምዃኑ ብምግላጽ፣ ሓደሽቲ ወነንቲ ብርኪ እውን ተኻፈልቲ ናይ 2013 መኽሰብ ምዃኖም ኣብሪሁ። ሃገራዊ መድሕን ኮርፖሬሽን ኤርትራ ውጽኢቱ ዘዕግብ እኳ እንተኾነ፣ ምስ ትጽቢቱ ዝመጣጠን ስለ ዘይኮነ፣ ኣብ ዝተፈላለየ ወፍርን ምሕደራ ማዕከንን ከም ዝነጥፍ ዝሓበረ ኣቶ ዘርኡ፣ ኣብ ሽሻይ ምድላው መግቢ እንስሳ ዓዲ ሰግዶ 60 ሚእታዊት፣ ኣብ ኩባንያ ኢንሹራንስ ኒው ሱዳን ናይ ደቡብ ሱዳን 49 ሚእታዊት፣ ኣብ ሕርሻ ንግዲ ሸምሸምያ ጋሽ ባርካ ድማ 60 ሚእታዊት ብርክታት ክውንን እንከሎ፣ ኣብ ናይጀርያን ኬንያን ኣብ ዝርከባ ናይ ዳግመ መድሕን ኮርፖሬሽናት ወፍሪ ከም ዝገብር ብምጥቃስ፣ ምስ ሚኒስትሪ ዕዮን ሰብኣዊ ድሕነትን ብዘለዎ ውዕል መሰረት ከኣ ማዕከን ስድራ ስውኣትን መልዕሎን ከም ዘመሓድር ኣረዲኡ። ኣብ መወዳእታ፣ ወነንቲ ብርኪ ሃገራዊ መድሕን ኮርፖሬሽን ኤርትራ ን3 ዓመት እተካይዶም ሸውዓተ ዝኣባላታ ሓዳሽ ቦርድ መሪጾም። ኣብ ዝተፈላለየ መዳያት ዝምዝገብ ዘሎ ዘተባብዕ ዓወታት ውጽኢት ሓያል መኸተ ህዝብን ንጹር ፖሊሲ መንግስትን ከም ዝኾነ ጸሓፊ ህግደፍ ኣብ ዞባ ደቡባዊ ቀይሕ ባሕሪ ኣቶ ኣደም ዓሊ ንሓለፍትን ወከልቲ ህዝብን ንኡሳን ዞባታት ዓሰብን ደቡብ ደንካልያን ኣብ ዘካየዶ ሰሚናር ገሊጹ። ኣብቲ ኣብ ከተማ ዓሰብ ዝተኻየደ ሰሚናር ኣቶ ኣደም ብምውህሃድ ህዝብን መንግስትን ዝካየዱ ዘለዉ ልምዓታዊ መደባት መሰረት ምዕባለ ሃገርን ራህዋ ዝህብን የንጽፉ ከም ዘለዉ፣ እዚ ዘይተዋሕጠሎም ተጻባእቲ ንምቑጻዮም ዝኣለምዎ ዝተፈላለየ ውዲታት ድማ ብንቕሓት ከም ዝተመከተን ይፈሽል ከም ዘሎን ኣብሪሁ። ጽኑዕ ሓድነት ህዝብና ንተጻባእቲ ድቃስ ካብ ዝኸልኡ ዘሐብኑ ክብርታት እዮም ዝበለ ኣቶ ኣደም፣ ተካእቲ ወለዶ ነዝን ካልእን ክብርታት ሕብረተሰብናን ሓርነታዊ ቃልስናን ንኽወርስዎ ህዝባዊ ግንባር ቀዳምነት ሂቡ ይሰርሓሉ ከም ዘሎ ኩሎም ኣካላት መንግስትን ህዝብን ብዕቱብ ክርእይዎ ኣዘኻኺሩ። ንውዲታት ተጻባእትን መኸተ ኣብ ውሽጥን ወጻእን ዝነብር ህዝቢ ኤርትራ ኣመልኪቱ ሰፊሕ መብርሂ ዝሃበ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣቶ ገርጊስ ግርማይ ብጊድኡ፣ ሳላ ሓያል ተወፋይነት ህዝቢ፣ ብቐንዱ ድማ መንእሰያት፣ ብሩህ መጻኢ ኣብ ቀረባ ማዕዶ ከም ዘሎ ሓቢሩ። ተሳተፍቲ ብወገኖም ንህሉው መድረኻዊ ኩነታት ዝገልጹ ሰሚናራት እዋናዊ ሓበሬታ ብምቕሳሞም ኣፍልጦኦም ከም ዝሰፍሕን ዝምድና ህዝብን መሪሕነትን ዘትርሩን ብምዃኖም ክቕጽል ብምልባው ልምዓታዊ መደባት ክዕወት ብዝለዓለ ክሰርሕሉ ምዃኖም ደጊሞም ኣረጋጊጾም። ኣብ ዞባ ጋሽ ባርካ ካብ ዝተሰርሓ ናብ ሕርሻዊ ልምዓት ዓብዪ ኣበርክቶ ክገብራ ትጽቢት ተገይሩለን ካብ ዘሎ ዲጋታት ሓንቲ ኣብ ንኡስ ዞባ ጉልጅ እትርከብ ዲጋ ባደሚት እያ። እዛ ዲጋ እዚኣ ኪኖቲ ዓቢ ሃገራዊ ዕላማ ጓሶትን ጥሪትን ማይ ንምንዳይ ዘጥፍእዎ ዝነበሩ ግዜን ሃልክን ብምቅላል መስተርሆት ፈጢራ ከም ዘላ እዩ ዝግለጽ። ወኪል ኤሪና ኣብቲ ንኡስ ዞባ ሓጎስ በርሀ ኣዘራሪቡ ንዘዳለዎ ጸብጻብ ፍሮይን ፍጹም። ኣብ ንኡስ ዞባ ጎልጅ ምምሕዳር ከባቢ ኦም ሓጀር ዝተሃንጸት ዲጋ ባደሚት፣ ውሕስነት ዝስተ ማይ ጥሪት ናይቲ ከባብን ኣብ ካልእ ከባቢ ዝሳግማን ከም ዘረጋገጸት ወነንቲ ጥሪትን ጓሶትን ሓቢሮም። ንሳቶም ኣብ ሓበሬቶም፣ ኣብ ርእሲ እቲ ገዚፍ ሃገራዊ ረብሓ ዝሓዘ ዕላማ፣ ከዚናቶ ዘላ ማይ ጥሪት እቲ ከባቢ ካብ ከባቢኤን ከይረሓቓ ክሰትያ ከም ዝሓገዛን ብምጥቃስ፣ ብፍላይ ንጓሶትን ወነንቲ ጥሪትን መስተርሆት ፈጢራ ምህላዋ ገሊጾም። ኣቶ እድሪስ መሓመድ ዓልን ኣቶ ተስፋማርያም ገብራይን ኣብ ዝሃብዎ ሓበሬታ፣ ኣቐዲሞም ንጥሪቶም ዝኸውን ማይ ንምርካብ ናብ ሩባ ሰቲት ይጓዓዙ ከም ዝነበሩ ብምዝካር፣ ምስ ምህናጽ ዲጋ ባደሚት ግን ጥሪቶምን ነብሶምን ካብ ሃልኪ ድሒኖም ብዘይ ስክፍታ ይጥቀሙ ከም ዘለዉ ረዲኦም። ሓላፊ ኣሃዱ ልምዓት ሓውሲ ከተማ ኦም ሓጀር ኣቶ ዳንኤል ዑቕባዝጊ ብወገኑ፣ ምህናጽ ናይታ ዲጋ ብቐንዱ ዓቢ ቁጠባዊ ረብሓ ዘጎናጽፍ ኣብ ርእሲ ምዃኑ፣ ልዑል ከባብያዊ ጽልዋ ፈጢሩ ከም ዘሎ ብምሕባር፣ ጓሶትን ወነንቲ ጥሪትን ብግቡእ ክጥቀሙሉ ዘኻኺሩ። እቶም ጓሶትን ወነንቲ ጥሪትን ኣብ መወዳእታ፣ ኣብቲ ዲጋ ካብ ዝተፈላለየ ከባቢታት ዝሳግማ ጥሪት ብብዝሒ ስለ ዝግልገላ፣ ተላባዕቲ ሕማም ከይክሰቱ ሰብ ሞያ ጥዕና ምክትታል ክገብሩ ዘኻኺሮም። ተማሃሮ ቤት ትምህርቲ ተከለ ዓገባ ብምኽንያት 20 ሰነ ምኹስኳስ ገረብ ስዉእ ዘጠቓልል ማእቶታዊ ንጥፈታት ኣካይዶም። ወኪል ኤሪና ኣብ ዞባ ማእከል ፊያሜት መስፍን ዘዳለወቶ ጸብጻብ ኣዲብ ዓብዱ ከቕርቦ እዩ። ኣብ ጸዓዘጋ ንኡስ ዞባ በሪኽ ናይ እትርከብ ካልኣይ ደረጃ ቤት ትምህርቲ ተከለ ዓገባ ተማሃሮ ብምኽንያት 20 ሰነ ኣብ መቓብር ሓርበኛታት ማእቶታዊ ንጥፈታት ኣካይዶም። ተሳተፍቲ ንኤሪና ኣብ ዝሃብዎ ሓበሬታ፣ ንሰማእታት ብስራሕ ምዝካሮም ሕልናዊ ዕረፍቲ ዝህብ ሃገራዊ ዕማም ስለ ዝኾነ፣ ዓመት ዓመት ከም ዘካይድዎ ብምሕባር፣ ከም ተቐበልቲ ሕድሪ ካልእ ካብኣቶም ዝሕተት ከማልኡ ድሉዋት ምዃኖም ኣረጋጊጾም። ዘይትካእ ህይወት ከፊሎም ህይወት ንዘርኡልና ሰማእታት ሞስኦም ብውፉይ ብልጽግቲ ሃገር ምህናጽ እዩ ዝበሉ ተሳተፍቲ፣ ኣብ ሰፈር ጀጋኑ ዝካየድ ማእቶታዊ ንጥፈታት ንርዝነት ናይቲ ሕድሪ ዘረድእ ከም ዝኾነ ብምጥቃስ፣ እቲ ስራሕ ኣብ ዓመት ሓንሳብ ጥራይ ዘይኮነ ብቐጻሊ ክካየድ ኣዘኻኺሮም። ሓላፊ ሃማመተኤ ኣብ ንኡስ ዞባ በሪኽ መንእሰይ መልኣከ ተወልደ ብወገኑ፣ 20 ሰነ ብግብራዊ ስራሕ ሕድሪ ሰማእታት ምፍጻም ድልውነትና እንረጋግጸላ ረዛን ዕለት ምዃና ጠቒሱ፣ ተማሃሮ ነቶም ምእንቲ ህዝብን ሃገርን ዝሓለፉ ሰማእታት ብውፉይ ስራሕ ንኽዝክሮም ዝተወደበ ስራሕ ምዃኑ ኣስሚሩሉ። ተሳተፍቲ መወዳእታ ሰማእታትና ልብና ይሰፈሮም ድሕሪ ምባል፣ ምሕጋዝ ስድራ ስዉኣት ብሞራልን ንዋትን ነፍሲ ወከፍ ዜጋ፣ ብፍላይ ድማ ንመንእሰያት ዝምልከት ስለ ዝኾነ፣ ካብኣቶም ዝሕተት ከም ዝገብሩ ብምርግጋጽ፣ ኣብ ስፍራ ጀጋኑ ዘካይድዎ ስራሕ ኪንዮ ሕልናዊ ዕግበት ረዚን ሓላፍነት ከም ዘሰክሞም ገሊጾም። ነበርቲ ኦም ሓጀር ንነዊሕ ዓመታት ዝተዓቀበ ኣብ ከባቢኦም ዝርከብ ኣግራብ ይበርስ ብምህላዉ፣ ነቲ ብዝኸፍአ መልክዑ እናሳዕረረ ዝኸይድ ዘሎ ምብራስ ኣግራብ ንምግታእ ዝካየድ ጻዕሪ ክሕይል ጸዊዖም። ከም ገረድ ዝኣመሰለ ጥንታዊ ኣግራብ ናይቲ ከባቢ ብሰንኪ ዘይሓላፍነታዊ ኣተሓሕዛ እናንቆልቆለ ህላውነቱ ኣብ ሓደጋ ይኣቱ ከም ዘሎ ዝሓበሩ እቶም ነበርቲ፣ ጥሉል ገረብ ቆሪጾም ኣብ ሕጊ ዝቐርቡ ብኣግኡ ስለ ዘይቅጽዑን ነቲ ዝተበየነሎም መቕጻዕቲ እውን ፈኲስ ብምዃኑን መመሊሶም ይሻድኑ ከም ዘለዉ ብምምልካት፣ እቲ ሕጊ ክተርርን ቅልጡፍ ስጉምቲ ክውሰድን ኣተሓሳሲቦም። ኣቶ ህብትንኪኤል ተኽሎምን ኣቶ ዓበ ኣድምን ኣብ ዝሃብዎ ሓበሬታ፣ ዓበይቲ ኣግራብ ብሓፈሻ፣ ገረብ ገረድ ድማ ብፍላይ ሓደጋ ብርሰት ኣንጸላልይዎ ካብ ዘለዉ ኣግራብ ምዃኑ ጠቒሶም፣ ዝተፈላለዩ መዓላታት ብምምስማስ ብዘይንሕስያ ገረብ ዝቖርጹ ዘለዉ ሰባት ተሪር ስጉምቲ ክውሰዶም ኣዘኻኺሮም። ሓላፊ ኣሃዱ ልምዓት ሓውሲ ከተማ ኦምሓጀር ኣቶ ዳንኤል ዑቕባዝጊ ብግዲኡ፣ ኣቐዲሙ ብህዝባዊ ማእቶት ኣብ ገምገም ሰቲት ዝተተኽለ ኣግራብ ነቲ ከባቢ ናብ ዱር ቀይርዎ እኳ እንተነበረ፣ ብሰንኪ ተደጋጋሚ ምጥሓስ ሕጊ ግዳይ ብርሰት ይኸውን ከም ዘሎ ብምብራህ፣ ኣቐዲሙ ብቤት ጽሕፈት ሚኒስትሪ ሕርሻ ዝውሰድ ዝነበረ ናይ መቕጻዕቲ ስጉምቲ ናብ ኮማዊ ቤት ፍርዲ ካብ ዝሰጋገር ንደሓር፣ ገበነኛታት ዝግብኦም መቕጻዕቲ ብቕልጡፍ ስለ ዘይብየነሎም፣ እቲ ከባቢ ገታእ ክኸውን ከም ዘከኣለ ኣነጺሮም።